شالوم شالوم بيتسب እግዚአብሔር አምላኽ ከመይ ጸኒሕኩም ኣንሓውኹም ሰላሕ ኣዲኔ ከም ትቁል ግዜ ንጎ ፕሮግራም ሒዝናልኩም ንመጽእ ሎም ድማ ንድበለጸ መዓልቲ ዝኸውን ዝበለጸ ናይ ህይወት ቃል ሒዝና መጺና ኣለና ሎሚ ብርሃን ኩሉ ዓይንቲ ይኸፍት ድብል እዩ ሪኹም ኩሎም ዓይንትና ብርሃን ይድልየም እዩ ናይ ውሽጢ ዓይንትና መንፈሳዊ ዓይንትና ከምኡን ነፍሳዊ ዓይንትና ብርሃን ብዝረኸቦም መጠን ይዝኸፈት እቲ ደጋዊ ዓይንትና እኳ ንገዛ ርእሱ ብርሃን ተዘየለ ብግቡእ ክርኢ ኣይክእልን እዩ ብርሃን ንዓይንትና ብግቡእ ንኽርኢ ዓቕሚ እዩ ዝኾኖ መጽሐፍ ክዛረብ ከሎ ኤፌሶን ምዕራፍ 1 ጥቕሲ 18 ከምዚ ኢሉ እሞ ዓይንቲ ልብኹም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡሲ እጽሊ ኣለኹ ኢሉ ሪኹም ዓይንቲ ልብኹም እንታይ ኮይኑ ኢሉ በሪሁ ዓይንቲ ልቦናኹም ዝብሎ ዘሎ በኻላ ኣዘራርባ ንናትና ምስትውዓል ይዛረብ ዘሎ ንናይ ነፍስና ዓይንቲ ይዛረብ ዘሎ ሪኹም ደጋዊ ዓይንትና ዝረኣዮ ዝትርጉመሉ ናይ ነፍሲ ዓይንትና እዩ ምኽንያቱ ኣብ ህይወት ክሳዕ ክንደይ ትርኢ ዝውሰን ብናይ ነፍሲ ዓይንትኻ እዩ ሰብ ናይ ነፍሲ ዓይንቲ ኣለዎ ናይ መንፈስ ዓይንቲ ኣለዎ ከምኡ ድማ ናይ ስጋ ዓይንቲ ኣለዎ እቲ ናይ መንፈስ ዓይንትና እግዚአብሔር ነገራት ኣብቲ ዝደልዮም ሰዓት ክኸፍቶም ከሎ ክርኢ ይኽእል እዩ እቲ ናይ ነፍሲ ዓይንትና ግን ኣብ ጸጽባሕ ንሕና ብነእትዎ ብርሃን ናይ ምርኣይ ዓቕሙ ናይ ምስትውዓል ዓቕሙ እንዳበዝሐ ከም ዝኸይድ ንገብሮ ንሕና ኢና ስለዚ ዓይንቲ ልብኹም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ ኢሉ በኻላ ኣዘራርባ ነብሲ ወከፍ ቅዱሳን ሃፍቲ ርስቲ ክብሪ ናይ ኣምላኽ ኣብ ውሽጦም ኣለዎም ንዕኡ ክሳዕ ክንደይ ይፈልጥዎ ነቲ ወሪሶሞ ዘለዎ ሃፍቲ ዝውሰን ክሳዕ ክንደይ ናይ ምስትውዓል ዓይንቶም በሪህሎ ክሳዕ ክንደይ ነቲ ናይ ነፍሲ ዓይንቶም ንውሽጦም ዘሎ ክብሪ ሃፍቲ ርስቲ ከርኢ ዝኽእል ብርሃን ይረኽብሉ ምኽንያቱ ብደጋዊ ዓይንትኹም እንድሕር ወሲድኩሞ ኣብ ግብድ በለ ጸልማት እተው እቲ ጸልማት ብዙሕ ዘድልየኩም ነገር ሒዙሎ ነገር ግን ዓይንትኹም ወላ ኸፈትዎ ዳ እምበር ኣብ ጸልማት ካብ ምህላውኩም ዝተላዕለ ዓይንትኹም ተኸፊቱ ከሎ ነቲ ዘሎ ነገር ግን ክሪኦን ከስተውዕሎን ኣይክእልን እዩ ምኽንያቱ ዓይኒ ብግቡእ ንዘሎ ነገር ንኽርኢ ንኽፈልጥ ንኸስተውዕል ብርሃን ይደሊ ሪኢኹም ብርሃን ንነገራት ተገሊጾም ንዓይንቲ ከም ዝረኣይሉ ዝገብር ስለዚ ብዙሓት ክርስቲያናት ገለገለ ክርስቲያናት ንዘለዎም ክብሪ ኸይረኣዩ ኣብ ከርተት ጉዕዞኦም ውድእዎ ገለገለ ክርስቲያናት ግን ዝወረስዎ ርስቲ ሃፍቲ ክብሪ ናይ እግዚአብሔር ንዕኡ ሪኦም ዝጥቀምሉ ዘስተማቕሩሉ ዝነብሩሉ ዝዓርፉሉ ብዙሓት እዮም ንምንታይ ገሊኦም ይጥቀምሉን ይዓርፉሉን ንምንታይ ገሊኦም ግን ዘመኖም ኩሉ ደይጥቀምሉ እቲ ሽግር ናይ ብርሃን እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ መጽሐፍ ቅዱስ ክዛረብ ከሎ ኣብ መዝሙር ዳዊት ከም ኢልዎ ኣሎ ቃልካን እግረይ መብራህቲ ኢልዎ ንመንገደይ ከዓ ብርሃን ኢልዎ ሪኢኹም ኣብቲ ትጓዓዝዎ ጉዕዞ መብራህቲ የድልየኩም ብርሃን የድልየኩም እሱ ድማ ኣብ ጉዕዞና ብርሃን ኮይኑ ከሳግረናን ክመርሐና ንኽእል ናይ እግዚአብሔር ቃል እዩ ስለዚ ክሳዕ ክንደይ ብርሃን ቃሉ ውሽጥና ይረክባሉ እሱ ዝውስኖ ክሳዕ ክንደይ ናይ ምስትውዓል ዓቕምና እንዳዓበየ ኸይድ ከም ዘሎ ሰኣን ብርሃን ንዘለና ከም ዘይብልና ጌርና ኸይድና ኢና ሰኣን ብርሃን ንዘለና ኸይረኣናዮ ዘመናት ሓሊፉና እዩ ሰኣን ብርሃን ክንዓርፈሉ ንኽእል ክንልወጠሉ ንኽእል ክንቀስነሉ ንኽእል ክንገዝኦሉ ንኽእል ኣብ ኢድና ዘሎ ክቡር ነገር ተሸፊኑና እዩ ምኽንያቱ ብርሃን ዝሰኣና ዓይንቲ ንዘሎ ኣይርያንን ብርሃን ዝሰኣና ዓይንቲ ንነገራት ክፈልያ ኣይክእላንን ስለዚ ብሩኻት ኣብ ነብሲ ወከፍ ግዜ ናይ ህይወትኩም ናብ ውሽጥኩም ዝኣቱ ናይ ቃሉ ብርሃን ክህልወኩም የድሊ ናይ ቃሉ ብርሃን ናይ ምርኣይ ዓቕምኩም ክኸፍቶ እዩ ክትርኢን ተጀሚርኩም ከዓ ብትኽክል ናትኩም ዝኾነ ነገር ክትነብርዎ ክጅምሩ ኢኹም ስለዚ ነብሲ ወከፍና ኣብ ጸጽባሕ ብናይ ቃሉ ብርሃን ክንመላለስ ናይ እግዚአብሔር ፍቓድ እዩ ኢቭን ንዘለና ስልጣን ንዕኡ ካብ ግቡእ ንኽንጥቀመሉ ብርሃን ናይ ቃሉ የድልየና ብርሃን ቃሉ ካብኡ ንዝረኸብካዮ ኩሉ ንኸተስተውዕሎ ንምስትውዓልካ የብርህ መኽፋት ቃልካ የብርህ ነገራት ድማ ኣእምሮ ይህብ ምስትውዓል ይህብ ኢሉ ወይ መጽሐፍ ቅዱስ ምስትውዓል ክትረኽቡ ብርሃን ቃሉ ይብዛሕልኩም ንስኹም ብሉጻትን ክቡራትን ኢኹም ምሳይ ከምዚ ኢልኩም ጸልዩ ሰማያዊ ኣቦይ መንፈሰይ ብናይ ቃልካ ብርሃን ስለ ዝመላእካዮ ከምቲ ትብለኒ ከምኡ ስለ ዝኾንኩ ህይወተይ ብብርሃን ቃልካ ስለ ዝምራሕ ዓይንተይ ስለ ዝሪኣ ኣብ ኩሉ ስጉምተይ ዕውት ስለ ዝኾንኩ የመስግነካ ኣለኹ ኣሜን